سلام كمل لهم كلهم تخاتات تدعر حمشت ميديا عميق أنهم سلام خون كله ناوتر من نيته سايمون يمسخهم زلهم لما عند خاني كم تلمود حد قداس زبل كوت مرتعي زمس يزلهم مباركس لما عندي حمشت أقدس تزبلكم نتبتات حيزي امس يزلهم حجي بقطانا بتمدب قبلكم سناي مكتتال ኣብ ቀዳመይቲ ኣቐሚጥ እያ ዘለኹ ኩሉ ግዜ ናብ መገዲ ባቡር ክትመጽእ ከለኻ ከምዚ ከውል እንተኾይኑ ብኻልኣይ ማርሽ ቀስ ኢልካ መጺኻ ነፃ ምዃኑ ኣረጋጊጽካ ቀስ ኢልካ ክትሓልፍ ኣለካ እምበር ብናህሪ መጺኻ ነፃ እዩ ዝህሉ ኢልካ ብግምት ሽው ኢልካ ክትኣቱ የብልካ ናብ መገዲ ባቡር ብጣዕሚ ሓደገኛ እዩ እዚኣ ጥንቃቐ ዘድልያ እያ ማለት እዩ ብትሑት ፍጥነት ብኻልኣይ ማርሽ ቀስ ኢልካ ቅርብ ኢልካ ቸገርካ ሽዑ የማን ጸጋም ነፃ መስኮነት ኺልካ ትሓልፍ ማለት እዚኣ ከም ቀዳመይቲ ነጥብ ሒዝያ ዘለኹ ማለት እዩ ካልኣይቲ ሒዝያ ዘለኹ ከኣኒ ኣብ ናይ ላንድስቬግ እዚ ናይ በረኻ ማለት እዩ ንዓድታት ትኸደሉ ዘሎ ጽርግያ ኣብ ናይ ሰብዓ ክትዝውር ከለኻ ኣብኡ ሰብዓ ዝብል ጽሑፍ ኣሎ ሕጂ እቲ ሰብዓ ዝብል ጽሑፍ ኣሎ ኣብቲ ላንድስፌግ ዝበሃል ንገጠራ ዝኸይድ ጽርግያ ጽቡብ ዝበለ ጽርግያ ክልተ ማኪና ዝሕልፍ ማለት እዩ ሓንቲ ናብዚ ትኸይድ ሓንቲ ከዓ ናብዚ ትመጽእ ኣብ ከምዚ ሕጂ ገዛውቲ እንተሃልዩ ኣብቲ እትኸዶ ዘለኻ ጽርግያ ብርሑቕ ገዛውቲ እንተሪኢኻ ፍጥነትካ ሰብዓ ዘይኮንካ ክትከይድ ዘለካ ናብ 5 ወይ 4 ክተውርዶ ኣለካ ነዮ ኮለኻ ነዳዲ ገዲፍካ ማኪና ቀስ እንዳበለት ናብ 4 ክተውርዶ ኣለካ ሽዑ 4 ማርሻ ትጥቀም ኣለካ ማለት እዩ ከምዚ ዝብል ሕጊ የለን እዚ ግን ከም ነጥቢ ይሕልፍን የትርፍን ማለት እዩ ኣብቲ ፈተና እዚ ካብቲ ምስጢራት የዝነግረኩም ዘለኹ ማለት እዩ እንታይ እዮም ዝብሉኻ ብሰብዓ ሰብዓ ኣሎ እቲ ታቤላ ሰብዓ ይሕብር ኣሎ ኢልካ ንስኻ ብሰብዓ ጥራይ ትኸይድ ነፃ እዩ ዘሎ ኩሉ ኢልካ ግን ንሶም ገዛውቲ ኣሎ ኣብኡ ኢሎም ከም ነጥቢ ሒዞም ስለ ዘለዉ ከመይ ገይሩ ኣብዚ ገዛውቲ ዝሕል ጥንቃቐ ኣለዎ ድዩ ዝብል ንኽፍትኑኻ እዮም ንዓኻ ብኡ ዝወስዱኻ ዘለዉ ሕጂ ኣብቲ ገዛውቲ ክንርኢ ከለና ናብኡ ክንቀርብ ከለና ነዳዲ ገዲፍናዮ ካብ 7 ናብ 4 ክወርድ ከም ዘለዎ ፍጥነት ነዳዲ ንገድፎ ማኪና ቀሲላ ብ4 ብ50 ከም ትሓልፍ ብኡ ንገብር ማለት እዩ ትማርሽ ኸኣኒ ናብ 4 ኣውሪድናዮ ተመራጺ ማለት እዩ ምስ ዝሓለት ማኪና እዚኣ ብጣዕሚ ኣገዳሲት እያ ኣብ ናይ 7 ብላንድስቬግ ክንዝውር ከለና ማለት እዩ እዚኣ ሳልሰይቲ ሒዘልኩም ዘለኹ ኸኣኒ ኣብ ማእኸል ጽርግያ ብሙሉእ ላይን ዝተሓንፀፀ እንተሃልዩ እጠቕላላ ክንቀርቦ የብልናን ናብኡ ክንረግፅ የብልናን ማለት እዩ ወይ ከኣኒ ከምዚ ጻዕዳ ኣሎ ሕጂ ብዚ ናይ ሃይዌይ ወይ ኣብዚ ናይ ላንድስቬግ ዝበሃል ቦታ ክትረግፆ ዘይብልካ ኣሎ ማራ ብዙሕ ጻዕዳ ሕንፃፅ ዘለዎ ማለት እዩ ሕጂ ኣብኡ ጠቕላላ ክትረግፅ የብልካን ማለት እዩ ናብኡ እንተረጊፅካ እዚ ከም ጌጋ ከም ዝገበርካ እዩ ዝሕሰብ ዓብ ጌጋ ጌርካ ኣለኻ ማለት እዩ ሕጂ ከምዚ ሙሉእ ላይን እንተኾይኑ ወይ ከምዚ ሕጂ ናይ ባስ ገለሎ ሙሉእ ላይን ገይሮም በቲ ሓደ ናይ ባስ ገይሮም እቲ ላይን ክትንክፎ ከም ዘይብልካ እዮም ዝሕብሩካ ዘሎ ማለት እቲ ጻዕዳ ላይን ብሙሉእ ዝተሓንፀፀ እንተኾይኑ ኩሉ ግዜ ናብኡ ገዝና ክንቀርብ የብልናን ብዝተኸኣለ ካብኡ ርሕቕ ኢልና ክንከይድ ኣለና ማለት እዩ ኣብዚ ናይ ሃይዌይ ከኣሎ ሃይዌይ ክትከይድ ከለኻ ብፀጋምካ ወይ ብየማንካ ኣብኡ ኣሎ ከምዚ ሓርፋፍ ብሙሉእ ጻዕዳ ሓንፀፀ ማለት እዩ ንዑ ኸኣኒ ክንትንክፎ የብልናን ማለት እዩ ራብዓይቲ ሒዝያ ዘለኹ ነጥቢ ኸኣኒ ኩሉ ግዜ እቲ ሕጊ ምኽታል ጽቡቕ እዩ ኩሉ ብሙሉእ እቲ ሕጊ ብጽቡቕ ምፍላጡ ጽቡቕ እዩ ካብኡ ወፃኢ ግን ናይ ገዛእ ርእስኻ ጥንቃቐ ክትገብሮ ዘለካ ኣሎ ማለት እዩ ሕጂ ንበል ኣብ ሴማፎሮ ቀጠልያ እንተሃልዩ ቀጠልያ ንስኻ ትሓልፈሉ እዩ ማለት እዩ ግን ኣብ ከምዚ ብዙሕ ትራፊክ ዘለዎ ሳይክል ዝኸድዎ መገዲ ኣጋር ገለ ብዙሕ ሴማፎሮታት ኣሎ ሕጂ ኣብ ከምዚ ንስኻ ልክዕ ናትካ ዋላ እቲ ቀጠልያ ወሊዑ ይሃሉ ግን ፍሬኖ ኣብ ፍሬኖ ቁርብ ተጠንቂዕካ ክትከይድ ኣለካ ማለት እዩ ማለት ሕጊ ዘይፈልጥ ወይ ገለ ተልሜደ እንድዩ ገለ ከኣትወካ ክእል በቲ ብዙሕ ስለ ዘጋጥም ሓደጋ ውዝቢ ስለ ዝኾነ ምጥንቃቕ ኣገዳሲ እዩ ማለት እዩ ግድን ቀጠልያ ወሊዕሎሞኒ ወይ ናተይ እቲ መገዲ እሞ ኢልካ ኢልካ ክትከይድ የብልካን ማለት እዩ ኩሉ ግዜ
ጥንቃቄ ከም ሳማ ስፔል ዝበሃላሉ ኣይ ኮንታክት ትረአ ማለት እዩ ቅድምኻ ዘሎ በቲ ፀጋምካ የማንካ እንታይ ይሓስብ ኣሎ ገለስ ክትርኢ ኣለካ ፍሬኖ ኩሉ ግዜ ተጠንቂቕካ ክትከይድ ኣለካ ዋላ ንሱ ጌጋ ገይሩ ከሎ ንስኻ ፍሬኖ ሒዝካ ደው ክትብል ኣለካ ማለት እዩ ኣብ ሓደጋ ክእትወካ የብሉ ንሱ ጌጋ ገይሩ ንስኻ ናተይ ፅርግያ ኢልካ ክትሃርሞ ወይ ገለ ስታይ ክትገብር ብፍጥነት ክትከይድ የብልካን እዚኣ ከዓኒ ብጣዕሚ ጥንቃቐ ዘድልያ እያ ማለት እዩ እዚኣ ራብዓይቲ ሒዘ ኣለኹ ማለት እዩ እዚኣ ኣገዳሲት ነጥቢ እያ ለግዜ ምትሕልላይ ኣብ ማኪና ክዝውር ከለኻ ሓምሸይቲ ናይ መወዳእታ ኣገዳሲት ነጥቢ ኢለ ሒዘያ ዘለኹ ከዓኒ ኩሉ ግዜ ክዝውር ከለኻ ኣክቲቭ ምዃን ማለት እዩ ኣክቲቭ ኮንካ ክዝውር ኣለካ ኩሉ ግዜ እቲ ናይ ምዝዋር ማኪናስ ብዙሕ ነገር እዩ ኣብ ርእስኻ ዝመፅእ እቲ ምልክታት ናይ ትራፊክ ክትርኢ ብድሕሪኻ እንታይ ኣሎ ክትርኢ ገለ ኩሉ ነገራት ነዚ ኩሉ ኮንትሮል ክትገብር ፍሬኖ ንክትሕዝ ገለ ሙሉእ ኮንትሮል መታን ክህልወካ ክትቋፀራ ንስኻ ኣክቲቭ ክትከውን ኣለካ ንጡፍ ክትከውን ኣለካ ደኺምካ ከለኻ ማራ ክትዝውር የብልካን ማለት እዩ ካልእ ከዓ እንታይ ኣሎ ሓደ ገዳሲ ነገር ኣብ ቅድምኻ ዘላ ማኪና ካብኣ ፍጥነት ክትፈልል ኣለካ ኩሉ ግዜ ንቅድምኻ ዘላ ማኪና ጠቕላላ ክትቀርባ የብልካን ሕጂ ናይ 80 እንተኮይኑ እቲ ፅርግያ ልክዕ 80 ክትርሕቕ ኣለካ ዋላ 100 ከማን ዝበለፀ ብዝተኸኣለ ካብታ ቅድምኻ ዘላ ማኪና ናይ ርሑቕ ክትፍለል ኣለካ ማለት እዩ ዝኾነ ዘይትፀብኻዮ ኣጋጢሙካ ወይ ዝኾነ ቁርብ ድን ኢልካ ገለ ክትርኢ ስታይ እንተ ጌርካ ቀሪብካ ተፀኒሕካ ነታ ቅድምኻ ዘላ ወይ ኣጋጣሚ ገለ ጋጢምዎ ቅድምኻ ዘሎ ፍሬኖ ግባ ኣቢሉ ይሕዝ እስኻ ዳይሬክት ክትሃርሞ ስለ ትኽእል ኩሉ ግዜ ነታ ኣብ ቅድምኻ ዘላ ማኪና ቦታ ምፍላይ ፅቡቅ እዩ ካብኣስ ክትርሕቕ ኣለካ ኩሉ ግዜ ርሒቕካ ክትዝውር ኣለካ ካብኣ ማለት እዩ እዚ ከዓነ ሓሙሸይቲ ኣገዳሲት ነጥቢ ኢለ ዘምፃኽዋ እያ ማለት እዩ ያ ናይ ሎማዓንቲ እዚአን ሓሙሽተ ኣገደስቲ ዝበልክዎን ነጥብታት እየን ነይረን ማለት እዩ ቁሩብ ተማሂርኩም ክትኮኑ ተስፋ ይገብር ብትገብሩለይ ምትብባዕ ኣዝየ ዘመስግነኩም ዝኾነ ሕቶ ርእቶ እንተሃልዩኩም ወይ ከምዚ ግበረልና ከምዚ የድልየና ኣሎ ትብልዎ እንተሃልዩ ኣብ ኮመንት ኣብ ታሕቲ ፅሓፉለይ ስለቲ ትገብሩለይ ምትብባዕ ኣዝየ ዘመስግነኩም ከምቲ ኣቀድማ ኣቢለ ዝሓበርኩም ትምህርቲ ክጅምሮ ከለኹ ንባዕለይ ሓደ ከቢድ ዝኾነ ብድሆ ስለ ዝሓለፍኩ ዝኾነ ዝሕግዘካ ኣይትረክብን ገለበቲ ገንዘብ ሓፅረካ ገለ ብዙሕ ፀገማት ስለ ዝረኣኹ ካብኡ ተበጊሰ እዚ ትምህርቲ ክሳብ ሕጂ 52 ቪድዮ ሸር ገይረልኩም ኣለኹ ብጣዕሚ ኣገዳሲ ዝበልክዎ ማለት እዚ ኣነ ኣሽሓት ከፊለ ተማሂረየ ዝኩሉ ትምህርቲ ንዓኹም ግን ሓገዝ ንክኾነኩም ኢለ ብነፃ ሸር ዝገብረልኩም ዘለኹ ይጠቕመኩም ከም ዘሎ ከዓኒ ይሪኦ ኣለኹ ትፅሕፉለይ ኣለኹም ናይ ብሓቂ ደስ ዘብል እዩ ሕልናዊ ዕግበት ኣለኒ በቃ ኣነ እቲ ይጠቕመኩም ዝበልክዎ ኣገዳሲ ዝኾነ ትምህርቲ ኣብ ሰዓቱ ከምፃልኩም እየ ንስኹም ከዓኒ ነትዮም ክመሃሩ ዝደልዩ ኣሕዋትና ገለ እንተሃልዮም ሸር ግበሩሎም ላይክ ኮመንት ገለ ሳብስክራይብ ከዓ ኣይትሕመቑ ብዝተረፈ ሰናዩ ንዓኹም ኣብ ቀፃሊ ክመፃኩም እየ ቻው ሰላም